መጽሐፍቲ ካልኣይ ቆነና ብሉይ ኪዳን መጽሐፍ ጥበብ ሰሎሞን ምዕራፍ 12 ኣብ ነፍሲ ወከፍ እቲ ህያው መንፈስካ ኣሎ። ስለዚ ኦ ጎይታ ነቶም ሕጊ ዘፍርሱ በብቁርብ ትእርሞም ካብ ክፍኣት ናፃ ኮይኖም ሙሉእ እምነቶም ኣባኻ ምእንቲ ክወድቁ ብየናይ መንገዲ ይሓጥኡ ከም ዘለዉ እናዘከርካ ተጠንቀቁ። ኃጢአት ከነዓናውያን ነቶም ጥንቲ ኣብታ ቅድስቲ ምድሪ ዝነበሩ ህዝብታት ዘጸይፍ ተግባርን ዘይቅዱስ ኣምልኾን ስራይን የዘውትሩ ስለ ዝነበሩ ብጸልኦም ነበርካ። ንሳቶም ብዘይ ምሕረት ህፃናት ይሓርዱ ነበሩ። ክስውኡ ከለዉ ድማ ስጋ ሰብ ምብላዕን ደም ሰብ ብምስታይን የውዕሉ ነበሩ። እዚ ብሕቡእ ዝግበር ኣምልኾ ባዕሊ እዩ ዝነበረ። በዚ ወለዲ ነቶም ንገዛእ ርእሶም ከላኸልሎም ዘይክእሉ ደቆም ይሓርድዎም ነበሩ። ስለዚ ነዞም ህዝቢ እዚኦም ኣቦታትና ክድምስስዎም ፍቃድካ ነበረ። ስለዚ ድማ እታ ንስኻ ካብ ኩሉ ምድርታት ዝበለፀት ክብርቲ ምድሪ እያ ኢልካ ዝሓረኻያ ንህዝብኻ ምችእቲ ዓዲ ኩነቶም። እዚ ኩሉ ግና ነቶም ጸላእቲ ህዝብኻ ሰብ ስለ ዝኾኑ ምሕረት ገበርካሎም። በብቁሩብ ምእንቲ ክድምስሶም ድማ ብቅድሚ ሰራዊት ህዝብኻ ዕስለ ዕኮት ፈነኻሎም። ነዞም መምለኽቲ ጣዖት ዝኾኑ ህዝብታት በቶም ቁንዓት ኣብ ውግእ ከም ዝድምሰሱ ክትገብሮም ምኽኣልካ ነርካ። ብኣራዊት ምድሪ ወይ ብሓንቲ ትእዛዝ ከም ዘይነብሩ ክትገብሮም ክእለት ነይሩካ። ኣብ ክንዲዚ ግና ምእንቲ ክንሶው ዕድል ክትህቦም ፈተኻ። ሽሕ እኳ ካብቲ መበቆል ክፍኣት ዝመፁ እንተኾኑ ኣብ ግዜ ልደቶም ጀሚሮም እውን እኩያት እንተነበሩ መገዲ ክፍኣቶም ዘይሓለውን ዘይልውጡን ምዃኖም እኳ እንተፈለጥካ ፍርድኻ ቀስ ብቐስ ክኸውን ደለኻ። ካብ መጀመርታ እውን ህዝቦም ብምልኦም ርጉም ነበረ። ሽሕ እኳ ብኃጢአቶም እንተዘይቀጻዕካዮም ትፈርሖም ስለ ዝነበርካ ኣይኮንካ። ኣምላኽ ልዑል እዩ። ነዞም እኩያት ህዝቢ እዚኦም ዝፈጠርካዮም ንስኻ ኢኻ። ተጥፍኦም ከለኻ እውን እንታይ ኢኻ ዝገበርካ ክብለካ ወይ ንፍርድኻ ክቃወም ዝኽእል ሓደ እኳ የልቦን። ነዚ ብምግባርካ ክኸሰካ ዝኽእል ወይ ክጣበቐሎም ዝኽእል ሓደ እኳ የልቦን። ንኹሉ ዝሓሊ ዘይክኻ ካልእ ኣምላኽ የለን። ስለዚ ኣሰራርሓይ ቁኑዕ እዩ እናበልካ ንርእስኻ ከም መጻድቕ ኣብ ትኸዶ የብልካ። ኣብ ምድሪ ድማ እዞም ህዝቢ እዚኦም ብዘይግባእ እዮም ተቐፂዖም ኢሉ ክኸሰካ ዝኽእል ገዛኢ ወይ ንጉስ የልቦን። ንስኻ ጻድቕ ኢኻ፣ ንኹሉ ነገር ድማ ብጽድቂ ኢኻ እትገዝኦ። ኣብ ሓይልኻ ብምትእምማን ክቕፃዕ እንዘይግብኦ ሰብ ቀፂዕካ ኣይትፈልጥን። ጽንዓትካ መበቆል ፍትሒ እዩ። ኣብ ልዕሊ ኩሉ ጎይታ ስለ ዝኾንካ ኸዓ ኩሉ ብምሕረትካ ተኣልዩ። ሰባት ንሓይልኻ ክጠራጥርዎ ምጀመሩ ሓይልኻ ተርኢ። ሓያል ምዃንካ ፈሊጡ ዝኽሕደካ ድማ ተቖፅዖ። ሽሕ እኳ ፍጹም ሓይሊ እንተኣለካ ምሕረት ዝመልኣካ ፈዳዲ ኢኻ። ኣብ ዝደለኻዮ እዋን ክትቀጽዓና ምኽኣልካ ነርካ። እንተኾነ ዓብይ ትዕግስቲ ብምዝውታር ኢኻ እተመሓድረና። በቲ ዝገበርካዮ ነገራት ሰብ ቁኑዕን ሕያዋይ ክኸውን ከም ዝግብኦ ንህዝብኻ ምሂርካ ነበርካ። ንህዝብኻ ድማ ካብ ኃጢአቶም ከም ዝንስዑ ብምግባር ዓብይ ተስፋ ሃብካዮም። ጸላእቲ ህዝብኻ ሽሕ እኳ ንሞት ዝተገቡ እንተነበሩ መገዲ ኃጢአቶም ሓዲጎም ምእንቲ ክምለሱ ዕድል ሃብካዮም። ቆጽዖም ከለኻ ድማ ዓብይ ትዕግስትን ጥንቃቕን ኣርኣኻ። ንህዝብኻ ግና ሽሕ እኳ ምስ ኣቦታቶም ቃል ኪዳን ጌርካ እንተነበርካ ሰናይ ነገር ክትገብረሎምን ተስፋ ሂብካዮም እንተነበርካ ብጽኑዕ ፈረድካዮም። ንሕና ንኻልኦት ክንፈርድ ከለና ምሕረትካ እንዳሰላሰልና ምእንቲ ክንፈርድ ከለና ኸዓ ምሕረት ክንረክብ ምእንቲ ተስፎ
ንዓና ቀዛዕካና ጸላእትና ግና 10,000 ግዜ ዕዝፊ ጌርካ ቀዛዕካዮ መቕጻዕቲ ግብፃውያን ስለዚ ድማ እቶም ብሓቂ ብኽፍኣትን ዝነበሩ ዕሙዳት ኣሳቓኸዮም እወ በቶም ሰግድሎም ዝነበሩ ዘሰንብዱ ነገራት ጌርካ ኣሳቓኸዮም ንሳቶም ካብ ሓቂ ኣዝዮም ዝረሓቑን ነቶም ዝጽየፉን ዘሰንብዱን እንስሳታት ዝሰግዱ ነበሩ ንሳቶም ከምቶም ንኣሽቱ ኣእምሮ ዘይብሎም ቆልዑ ብቐሊሉ ተጋግዮም ነበሩ ስለዚ ድማ ንስኻ ብዕሽነቶም ተጻግሐዮም ፍርድኻ ድማ ልክዕ ከም ዕውዳት ህፃናት ገበሮም እቲ መቕጻዕቲ ቀሊል ነበረ ግናኸ እቶም ነዚ ከምዚ ዝኣምሰለ መጠንቀቕታ ዘይቕለብሉ ነቲ መስፈር ክብደት ፍርዲ ኣምላኽ ክቕበሉ ዝገቡ እዮም ምስቶም ኣምለኽቲ እዮም ኢሎም ዝግምትዎ ዝነበሩ ፍጡራት ምስ ተቐጽዑ ኣዝዩ መሪርዎም ተስፋ ቁረፁ ሓቀኛ ኣምላኽ ከዓ ነቲ ኩሉ ግዜ ንቕባል ኣብዎም ዝነበሩ ከም ዝኾነ ተገንዘቡ በዚ ኸ እዩ ብዝበርተ መቕጻዕቲ ኣብኣቶም ዝወረደ